እንታይ እሞ ሰሪቕኪ? ልበይ፣ እምነተይ፣ ድንግልናይ። ዋይ፣ ኣንቲ ክንደይ ትዕሽዊ፣ እዚ ኩሉ ንብረትሲ ንምንታይ ኣብ ቀረባ ትገብርዮ? ማግኔት ወደይ ደኣ ይትረፍ ኣብ ቀረባ ጸኒሕዎ፣ ካብ መዓሙቕ እንዲ ፈጋፊጉ ዶ ውጽእ? ድንግልናይ፣ ድንግልናይ ድኺ? እወ፣ ድንግልናይ ኣቱም ኣቦይ። ዋ፣ ኣንታ እንታይ ከመይ ከመይ እያ ትብል ደላ? ናይ ጁባ ሰራቂ ነይሩስ ናብ ከምዚ ማዕቢልዎ? ካብ ወድኹም ጠኒሰ። ምእማን ከኣ ኣቢኒ። ኣንቲ እንታይ ኢኺ ትዛረቢ? ኣንቲ በጣሕ ዶ ክርገጽ? ኣንቲ ብገዛእ ፍቓደይ ዶ ናብዚ ዓርበ ረቡዕ ከይደ ሸለው ክብል ኣንቲ? ኣንቲ እንታይ ኢኺ ትብልኒ ዘለኺ? ሕጅስ ኣብ ሕጊ ከይብጻሕኩስ እንታይ ክትሕግዙኒ ትኽእሉ? ኣንቲ ሕጊ ደኣ ክንደይ ግዜ ዲና ኣብጺሕናዮ ኣንቲ? ነቲ ሕጊ እውን የረብርቦ እዩ ንብለኪ ኣለና። እሞ ኣነስ ኣቱም ኣቦይ እንታይ እየ ክኸውን? ኣነ እኮ ጓል እየ። ኣቲ ከብደይ እሞ ኣይትብልዕኒ፣ ከብደይ እስከ ኣይትብልዕኒ፣ ስቕ እሞ በሊ። ኣነ ውጽኤ እንድየ ካብቲ ገዛ። ከምዚ ትብልኒ ደለኺ እንተኾይኑ ግን ገለ ተጣቢበስ ገለ ነገር ክገብር እየ ኣጆኺ። እውይ፣ ብጣዕሚ ለባም ኣቦ ኢኹም። እወ፣ ከምዛ ከማኺ ልበይ ክሳብ ዝሰርቀንስ ለባም ኣለኹ። ልበይ ምስ ሰረቐኒ እሞ ናብዛ ዕሽነተይ። ተላጊጽለይ እባ። እውይ፣ ተማሃራይ ኮሌጅ እንዳበለ እባ ተላጊጽለይ መኪና ሒዙ። ኮሌጅ! ማግኔት፣ ማግኔት ሲ ኣብ ኮሌጅ ክኣቱ። ዋይ! በቃ፣ ፈቆዶ ሬስቶራንት እንዳኣተወ ተላጊጽለይ። ብድሕሪኡ ኸ ናብ ሆቴል ዶ ኣቲኪ? እወይ፣ ኣቱም ኣቦይ ንሱ ደኣ ክብረት እንድዩ፣ ኣብ መኪና እምበር። ኣቲ ክንደይ ትፈኹሳ ኢኺ። ጥር ኢልክን ናብ ዓራት፣ ጥር ኢልክን ናብ ስድለ፣ ቁሩብ ኣይትሓስባን ዲኽን? እወ ሓቅኹም። ንዓይስ ዕሽነተይ ርእዩ ተጻዊቱኒ ደሓን። ኣየ ማግኔት ወደይ፣ ናይ ኣስመራ ቢንላዲን ተቐይሩ በቃ። ደሓን፣ ደሓን፣ ኣይትብከይ እስኪ፣ ኣይትብከይ እሞ። ገለ ነገርስ ክንገብር ኢና። ናብ ስድራኺ ኸኣ ሽማግለ ሒዘ መጽየ ባዕለይ ከረጋግዓልኪ እየ እዛ ጓለይ። ኡይ፣ ከምዚኣ ተጌርኩም ደኣ ተረጋጊኤ ማለት እኮ እዩ። ኣጆኺ፣ ሳላ ማግኔት ወደይ ምርግጋእ ጽቡቕ ገይረ እየ ክኢለ እየ ደሎ። ንዕሞ ከፋንወኪ እዛ ጓለይ። ኣይትብከይ፣ ንዒ፣ ንዒ እዛ ጓለይ፣ ኣጆኺ።